قدمي نافتناي قوصرا بوتا نام محازاي كرخبا قدم مخادي كمز زبل حسابات أو حنقولي متسني كمز عينة تكالات مخا بركت زبلو سلدي عمتاو كوبخا مخا بنصا اندحر هاليوم سي انتاي كوينه اقدمه زخل عمتات زي فلطكوم ازوم كالوتي حواتي ارتراوين كنز نغرزس يفلطو دو يخونو نبعل من يكنغرن ወይ ድማ ይፈልጦ ዶ አይፈልጠንስ በከመይ ከረጋግጽ ይኽእል እንዳበልኩ ኣብ ርእሰይ ብዙሕ ሓሳባት ከመላልስ ውዒለ እትንስኻ ወርሓዊ ሰሪሕኻ እትወሰልዲ ገዛ ክራይ መግቢ ኤሌክትሪክ ኩሉ ነገር ወጻኢታት ሸፊንካ እኹል ምዘይከውን ብዘይካቶም ናብ ማለት ሶሻል ክህቡኻ ዝኽእሉ ትካላት ካልኦት ገበርቲ ሰናይ ተባሂሎም ዝጽውዑ ትካላት ብነፃ ብርክት ዝበለ ሰልዲ ከም ዝህቡ ኣፍልጦ ኣለክዶ ኢላ ናይ ሓቲታትኒ ሰላምታይ ንዓኹም ተኸታተልቲ ናይዛ ቻነል እዚኣ ኣብዛ ናይ ሎማዓንቲ መደበይ ሒዝያ መጽእ ዘለኹ ሓንቲ ቪድዮ ብዛዕባ ንኹላትና ክትምህርን ክትጠቅምን ትኽእል ዝበልክዋ ነገር ሒዝያ መጽእ ዘለኹ እዛ ቪድዮ እዚኣ ብምልኣ እንድሕር ተኸታተልኩማ ሃናጺትን መኻሪትን ኮይና ክትረኽቡዋ ስለትኽእሉ بتوسخ نبوزحات كتبصح شير لايك كومنت بعبيخا اذا channel نختعبي ناتكم حاجز اي فليا اذا مالت لايك كومنت شير كومون سبسكرايب بتقبر لي هنات زخونه ريتكم نقيفتكم قبل بي دامسكونكو نافتا فيديو كسكروكم ملو تحستو نايزا فيديو زيا نزي مسل انا ايرتراويت كوينه بعدمه دفء زبلكو ابزناي سدت هاجر بزح عامته تقميته حنتي زفلطان زفتوان مسارحتي زامنان زبلا محازا علاتني زياخا قوال زهاجر كوينا نروجاويتيا كل جيزي مساي ابغونني مسكونتيا ابصقماتي اب كل نغرات بصحفت ورقاقتي زخونه نغر حاجز اندحراليني نع اي حتامو ابزحا صره جيزي حاجزي تبركتلي سلازي ناي سدت محازاي ناي سدت ادي كبلاون اي شجرن مخنياتو بزح نجار يعني عي حالفاتات جيرات اللي حدا معلت جن بزعبا سلدي إيكونومن قطبان كشجر مسرعيتني زخون حاجز كاب الجبر تسناي تكالاتي رخيب كي تفلترو بجيكا زي سوسيال زبحال إلى مسحاتتني أنا بلكعكم خمزلو أي فلتني زخون سلدون حاجز رخيبة أي فلتني إليا اتنسخا ورحاوي سريحخا توسلدي ገዛ ክራይ መግቢ ኤሌክትሪክ ኩሉ ነገር ወጻኢታት ሸፊንካ እኹል ምዘይከውን ብዘይካቶም ናብ ማለት ሶሻል ክህቡኻ ዝኽእሉ ትካላት ካልኦት ገበርቲ ሰናይ ተባሂሎም ዝጽውዑ ትካላት ብነፃ ብርክት ዝበለ ሰልዲ ከም ዝህቡ ኣፍልጦ ኣለክዶ ኢላ ናይ ሓቲታትኒ ኣነ ብዘይካዞም ሕጋዊ ናይ ዝሃገር እዚ ሶሻል ክሕግዙኻ ዝኽእሉ ቤት ጽሕፈት ካልእ ዝፈልጦ የብለይን ምስ በልክዋ اوكي من البات زوم زبلك زلخو جبرت سناي سب ترخبو ممبر اللو بزوح بركت زبل سلدي كحجزخا زخولو جبرت سناي سلازلو نابزيهم كرخبكي دليت مزهلوكي دحار رخبني لاتني كم تستقاصرنا يا دمعاني تقدسه اتخم زبلكني حاجز يدلين سلازلو الرخبني ليا اذا سبزيا نابكب زيوم كترخبني كيلا قدمي نافتناي قوصرا بوتا نام محازاي كرخبا قدم مخادي كمز زبل حسابات او حنقولي متسني كمز عينة تكالات مخا بركت زبلو سلدي عمتاو كوبخا مخا بنصا اندحر هاليوم سي انتاي كوينه اقدمه زخل عمتات زي فلطكوم ازوم كالوتي حواتي ارتراوين كنز نغرزس يفلطو دو يخونو نبعل من يكنغرن ወይ ድማ ይፈልጦ ዶ አይፈልጠንስ በከመይ ከረጋግጽ ይኽእል እንዳበልኩ ኣብ ርእሰይ ብዙሕ ሓሳባት ከመላልስ ውዒለ ኣፍትናይ ቆጽራ ቦታይ ምስተረከብኩ ነዛ መሓዛይ ቀልጢፈ ከምዚ ላይ ሓቲተያ እዚ ትብለን ዘለኺ ገበርት ሰናይ ብነፃ ክሕግዙን ዝኽእሉ ሰልዲ እንድሕር ዳ ሃልዩ ኣቀዲምክሲ ነዊሕ ዓመት እናጌርና ሌላና እንታይ ኮንኪ ኣቀዲምኪ ዘይ ነገር ክነን أمك بخمي عينت من قد جيريم يمزحو جوز زبل حتى بزح نجر كحتى وسينة نساز بلتني إزوم تكالات زياتهم بقليل زركوبو أيكونون بزح سب أيفلت أمني وشتا وشت إجير كأخا خطرخبهم تخيل نابزيهم كترخبهم دحر تلاليخا بمن قدي نساتهم زفلتوهم سبات جير كان دحر دا رخيب كايوم اتنسخا تدول يزلق حاجز بمن قدهم اندحر دا خيدو نسخا بركت زبالة سلدي كساب 100,000 كرونر اب حدا عمت كتركب تخيل نسخجن محازاي كاب قدمات حيزه سلازفلطكي مخا مستزلك نايطعنا صقم بزح اتاو سلازيبلكي
እሞ ከዓ ከም ዝሪኦ ዘለኹ ገዛ ክራይኪ ወፃኢታት ስድራ ኣለዉ ብዙሕ ነገር ሓገዝ ከም ዝድልየኪ ፈሊጠ እየ ነዚ ነገር እዚ ሕጂ ክዝክሮ ክኢለ እምበር የቕሬታ ካብ ቀደማት ሒዘስ ክነግረኪ ነርኒ ኢለ እዛ ሰብ እዚኣ ፅቡቅ ጌራ ከተረድኣኒ ፈቲና ከምቲ ቅድሚ ብዙሕ ዓመታት ዝፈልጠክን እሞ ከዓ ከምቲ መዓልታውን ወርሓውን ዝሪኦ ዘለኹ ሽግራትኪ ኣታዊታትኪ ትሑት እሞ ከዓ ናይ ጥዕና ፀገም ዘለኪ ነዚ ነገር እዚ ኣቐዲመ ክነግረኪ ይግባእ ነይሩ እንተኾነ ግን ነዚ ሓገዝ እዚ ክትረኽቦ እንድሕር ተኾንካ ብጣዕሚ ከቢድን ብጣዕሚ ብፀቢብ መንገድን ስለ ትረኽቦ ምናልባት ትዕወትሉን ኣይትዕወትሉን ዝብል ጥርጣረ ስለ ዝነበረኒ እየ ኣቐዲመ ዘይነገርኩኺ ነዚ ነገር እዚ ክትረኽቦ እንድሕር ተኾንካ ግን ነዞም ገበርቲ ሰናይ ዝብለክ ዘለኹ ቤት ፅሕፈታት እንድሕር ዳ ንስኻ ከምዚ ዓይነት ሰልዲ ሓገዝ ክሳብ 100,000 ክሮነር ኣብ ሓደ ዓመት ሓገዝ ክትረክብ ምስትደሊ በቲ ንዓኣቶም ዝፈልጥዎም ሰባት ጌርካ እትናትካ ምልክታ ማለት እትናትካ ሶክናት ክትሰዶ ክትክእል ኣለካ ንዓኣቶም ዝፈልጥዎም ሰባት ከዓ 3-4 ኣለዉ ኣነ ዝፈልጦም ብመንገዲ እዚኦም ጌርካ እንድሕር ዳ ንስኻ ነቲ ትደልዮ ዘለካ ሓገዝ እንድሕር ሓቲትካ ኣብ ዝሓፀረ ግዜ ክሳብ 100,000 ክትሕገዝ ትኽእል እቲ ደስ ዘይብለካ ነገር ግን በዞም ሰባት እዚኣቶም ጌርካ ክትረኽቦም ከለኻ ካፍቲ ንስኻ ትረኽቦ ሓገዝ 15 ሚእታዊት ናይቲ ንስኻ ትረኽቦ ሓገዝ ንስኻ ክትከፍሎም ኣለካ ማለት ካብኡ ከጉድሉ ክኽእሉ ኣለዎም ከም ኣብነት እንድሕር ደኣ 100,000 ከም ትሕገዝ እንድሕር ደኣ ገይሮምኺ ንስኺ ብውሕድ 15,000 ክሮነር ንዓኣቶም ክትከፍልዮም ክትክእሊ ኣለኪ ስለዚ እንድሕር ደኣ ከምዚ ድሌት እንድሕር ሃሊኪ ከራኽበኪ ይኽእል እየ እንድሕር ሓሲብካዮ 15,000 ንዓኣቶም ከፊልካ 85,000 ንዓኻ ክትወስድ ብጣዕሚ ብዙሕ ስለ ዝኾነ ንዓኺ ብዙሕ ሓገዝ እዩ ዝኾነ ሽግራት ክውን ክሽፍነልክ ስለ ዝኽእል ዘዋፃኪ ኮይኑ ስለ ዝተሰማዓኒ እየ ነዚ ሓሳባት እዚ ዘማኽረኪ ዘለኹ እዛ መሓዛይ ግን ከምዚ ዝብል ቃል ንዓይ የእተወትኒ ማለት ከምዚ ዓይነት ሓገዝ ክትረኽብን ከለኺ ኩስቶ ከምዚ ጌራ ሰልዲ ንዓይ ከምዚ ሕገዝ ጌራትኒ ብመንገዲ ኩስቶ ከምዚ ሰልዲ ረኺበልክን ዝኾነ ሰባት ከይትነግርለይ ማለት እዚ ሲስተም እዚ ብዙሕ ሰብ ኣነ ክፈልጦ ስለ ዘይደሊ ንስኺ ንብዙሓት ሰባት ክትነግሪ ኣይደልን እየ ጥራሕ ንስኺ ዓመታዊ ከምዚ ጌርኪ ክትጥቀምሉ ክትክእሊ ኣለክ እምበር ናብ ብዙሓት ከይትነግሪን ኣይ ከይትነግርለይ ኢላትኒ ኣነ ከዓ ከም ቃላ ከምዚ ዓይነት ሓገዝ ደኣ ይርከብ እምበር ክሳብ 100,000 ሓገዝ ረኺበ እሞ ከዓ 15,000 ንሳቶም ክወስዱ እዚ ንዓይ ፅቡቅ ገይሩ ስለ ዘዋፃኒ ንዓይ ሓገዝ ረኺበ ንኻልእ ሰባት ኣይነግረልክን እየ ቃል ይኹነኒ ኢለ ነዛ ሰብ እዚኣ ብከምዚ ቃል ኣትየላ በቲ ገብርለይ ዘላ ሓገዝ ካብ ልቢ እንዳመስኮንኩ ነዚ ነገር እዚ መዓስኹም ክትሕግዝኒ ናፍቲ ሰብከ መዓስኺ ከተራኽብኒ ኢለ ምስ ሓተትክዋ ኣቐዲመ ነቲ ሰብ ክረኽበሉና ኣነ እንድሕር ደኣ ፈቃደኛ እንድሕር ተኮይኑን ከምኡ ገይሩ ክሕግዘኪ ዝኽእል እንድሕር ተኮይኑን ከምኡ እውን ንሱ እውን እቲ 15 ሚእታዊት ማለት 15,000 ክሮነር ናይቲ 100,000 ክወስድን ክረብሕን ምዃኑ ክነግሮ እሞ እንድሕር ደኣ ፈቃደኛ እንድሕር ተኮይኑ ኣብ ዝሓፀረ ግዜ ወይ ኣነ ቴክስት ክገብረልክ ወይ ድማ ንሱ መልእኽቲ ስደደላ ብናታ ቴሌፎን ክብሎ እሞ ምስ ሰደደልኪ ቀልጢፍኪ መልስሉ ተባሂልና ቻው ተባሂልና ድሕሪ 3-4 ሰዓት ገዛ ምስ ተመለስኩ ሃይ ዝብል ብመሰንጀር ይመፀኒ እሞ ኣነ ከዓ ይፅበዮ ስለ ዝነበርኩ ሃይ ኢለ ይምልሰሉ ሃይ ኣነ ኩስቶ ይበሃል ኩስቶ መሓዛኺ ከምዚ ዓይነት ፀገማት ኣለዋ እሞ ክትሕግዛ ትኽእል እንድሕር ተኮይንካ ስለ ዝበለትኒ እየ ክሕግዘኪ መፅየ ዘለኹ ስለዚ እንታይ እዩ ሓገዝ ዘድልየኪ ኣነ ከዓ ይነግሮ ከምዚ ዓይነት ፀገባት ኣለኒ እሞ ናይ ሰልዲ ሓገዝ ክገብሩ ዝኽእሉ ትካላት ኣለዉ ከተራኽበኒ ናብኣቶም ስለዚ ኣነ ሓገዝ የድልየኒ ኣሎ ኣብዚ ሰዓት እዚ ምስ በልክዎ ኦኬይ ኣታዊታትኪ እንታይ ይመስል ወፃኢታትኪ እንታይ ይመስል ገዛ ክራይ ክንደይ እዩ ልቺ ክንደይ ትኸፍሊሉ ኩሉ ነገራት ምስ ሓተተኒ ኣነ እውን ሓደ ብሓደ ምስ ነገርክዎ ያ ንስኺ ሓገዝ ዘድልየኪ ሰብ ስለ ዝኾንኪ ሓገዝ ክሕግዘኪ እየ ነዚ መንገዲ እዚ ግን ካብቲ ንስኺ ትረኽብዮ ሓገዝ ብነፃ ክሳብ 15 ሚእታዊት ግን ኣነ ክወስድ እየ እንድሕር ደኣ ነዚ ትሰማምዕሉ እንድሕር ተኮይንኪ ክሕግዘኪ ተዘይኮይኑ ግን ፍቓደኛ ኣይኮንኩን ክሕግዘኪ ምስ በለኒ ኣነ ፀገም ዘለዎ ነገር ኣይኮነን ሓግዘኒ ደኣ እምበር ትንስኻ ትደልዮ ዘለኻ ሓገዝ ካባይ እውን ክትረኽቦ ኢኻ ስለ ዝበልክዎ ብውሕድ 100,000 ክትሕገዝ ትኾን ኢኻ ብሓደ ዓመት ናይዚ 100,000 ድማ 15,000 ክሮነር ኣነ ይወስድ ምስ በለኒ ሕራይ ተባሂልና ሽዑ ቻው ተባሂልና እዚ ጽበዮ ዝነበርኩ ሓገዝ መዓልታት ስለ ዝኸደ 3-4 መዓልቲ ኣቁፂሩ ድሕሪ ክንደይ ነታ መሓዛይ ከምኢላ ዘራኽበትኒ
اتكمزيلو كحجزك زبلن سب رخيبنو نيرو جن كساب حجي جن اي دول اللين زلو سلازي وباي رسيعي اندي دويل اللين يورنا عيسي انا نزا سبزيا كحجزان دحرت خوينه مالت اي فلطانه نايز هاجر زي جنت زلو اي مسلن سدتنيا سلازي سي قرب تطراطيره سلازلخو اتسلس اقديما تهابن نعاي اتمي تشعكر نرناتا ناب كنت امس اتوي نعاي اي هبكان كتبلن سلتخيل اقديما كتبني كتكيل علوا اتي 15,000 كورنر زبل نغيرني انا خا قرب سلسته سوكفكو كمز غيركي اقدم كابيوم وغلغل زبل حسابا سلدس سلازيبلني كزاربكي اي كالكم بر كمزي يلون زلو اندحر دا ادليت اندحر هالك جن تسبي فلطه كتبيو تخلقي تحردا سلسي سيدليني يو ولا قديمه كوفلو يخيل يزبل حساب اندحر هالك جن اقدم كسددلو دحر كامي تشحنا بناتك اكاونت يمصكي لاتني بمنجدي زازا امنا محازاي زخل نجر يجبر سلازل جن انا نت نجر تسمامي علو حراي اليوم حرقرو بيزي بمسنجر جيرو سلازتملسني اتنسخي 15,000 اقدمكي كسدلي حاسب كزلخي نابناتي اكاونت دايركت كقبل سلازيكيل افتي زلخيو افتنسخ تسرحلو زلخي دكوان يفلط اب كمزا عينت او قلو غافا كورت ويكا ناي هي بورقت غيركات سولدو سلدلومو نعو غزيخي اتكودو نغرني اتناي كاردي قصر زلوا كلن حقيقي مسج غيركي سندلي دحر كلن مسبصحاني انا خا نت غدايكي اساليته ابز حصره غيزه 100,000 ناب كونتو خبز مصكي كغبري يبلني انا دما ايدونغوخون كمت زبلني بمنجدي تازا امنا محازايز مصن سلازلو كمت زبلن غيره افت سرحلو دوكان كيده ناي 15,000 كارد غزيه كم جيفت له اتكودا اوز نبر حقيقه بملؤ سديدلو دحري حدا معالتي يخون اتسدد كلي كاردي ناي 10,000 اتينلو اتناي 5,000 جن اتكود تبالاشو سلازلو دقيمكي نافتم دوكان كيدكي از نغرزي كسرحي كالن قيرو ليل كبا اقيريو سلازي ناي 10,000 طراحي مسين زلو 5,000 كيسدد كلي نز نغرز انا كعريلكي ايكيلني يلني كمزي مسبلني انا ارحقك حسباي كالكون اوكي سلمنتاي دا تغاغي ما انا دي جيجا كود هيبيله دغي ماري ايو جيجا كود هابكون دحارس تردان جن افت دكان نبعلي سلسرح كوم غيروم ناي جيفت كارد غزيوم نت كود زدانا غور سبات بزحات اغاطيمني ايفلتنيو ولاون سبيعي ايفلتني نغرات دسك بلن سلازيرا اخو جن دغيمه نزا محزاي يدوللامو افت قدم حجي زرخبا زنبركو ناي مسنجر بملو كرخبا ايكالكون اتوز نبرس لناتا بروفايل كيراتو بتليفون بزح غيزه دويللا كرخبا ايكالكون تحار حدا نجر كبرهالي كيلو اتودون بمسنجر دغاغيمو سديد كيدو يعرخ يدو ندابله دغاغيمو حتو يسدلي دحار نجرات تراخو بزح دس لزيبلني نت نجر كم بحدش كيد نافت دكان كعريو اي مرصكن اقديمه جن نزا غالزي اكرخبامو بمنقود غيره نعو كرخبومو سلدي كملس تقديمه زخفلكو سلدي كمرسلي زبل حساب سلز غبركو لعلن تحتني له نزاق محجي زرخبا زنبركو محازاي كرخبا فتينه بفصم جن كرخبا ايكالكو بزي اغاطي من زولو نغرات كقسن سلازي كالكو نافتي سرحلو بوتا خيده نتحلافيي كمز عينت كمز خمزي اغواني فني مخا قدم حجي مسانات سرح زنبرت سرحتنيا ابزي كستو تبحال بمنجدا كمزا عينت حسابات مسمصني انز نغرات زخا اتييو سلازي دحر غيزه جن كمز مسغبركو كابز غزي انا جيفت كارد غله سلد مسرد كلهم نتسلدي تغاغي خلخي فرقو يعرخي سددلنامو كمز خنغبرلكي تدليخي مسولوني نغرات نايدحان نايطعنا كمزي يكون سلسترداخو نزا سب كرخبا مسفتنكو اب كل نغرات اصياتني كرخبا ايكالكون مسبلكو حلافي اندا سحاقه نعخو دخو ارخيباتكي بزحات سباتيا كوم غيرازا سبزيا سلازي اذا سبزيا لمادنيا سلازخونت انكو عدا بزي يحلفل كمبر بز نغرات زي بزحات سباتيوم ابشغر اتيوم زلو كاب سرحنا كاب تغرفو كباب كلتا عمت كيرلو بدحريو نزا سبزيا اري ايفلتني كمزا عينت حسابات كن بزحات سبات سميع لخو مغنياتو
ኣብዚ ቅድሚ ሕጂ ከም ትሰርሕ ስለ ዝፈልጥዋ ናብ ዝመፅዮም እዛ ከምዚ ዓይነት ሰብ ኣበየላ ኢሎም ሓቲቶምኒ ኣነ ግን ዝፈልጦ ጉዳይ ወላ ሓንቲ ስለ ዘይነበረኒ ወላ ሓንቲ ክብሎም ኣይከኣልኩን ንስኹውን እንኳዕ ካብኡ ንላዓል ጌራ ዳ ካልእ ኣያተወትክ እምበር በዘን ቁሩብ ሰሊ እዚአን ንስኺ ተጋላጊልክለኺ ግን ናብ ፖሊስ ከድክ ንስኺ ከተመልክት ትኽእል ኢኺ ኣውኻ እንታይ ከም ዝብልኺ ትሰምዒ ኢልኒ እግረ ኣምርሐ ናምዳ ፖሊስ ከይደ ስለዚ ኣምዳ ፖሊስ ከይደ እቲ ንዓይ ዘጋጠመኒ ሽግራት ሓደ ብሓደ ነጊረዮም ብምልኡ ኣመዝጊበዮ እቲ ዘለኒ መረጋገፅ ነገራት ብምልኡ ነጊረዮም ነዚ ነገራዚ ተቐቢሎም ኦኬ ድሕሪ ግዜ ክንፅዋዓኪ ኢና ነገራት ኣብ ምንታይ ከም ዘሎ ንሕና መልእኽቲ ክንሰደልኪ ኢና ኢሎምኒ ኣነ እውን ንገዛይ ተመሊሰ 2 ወርሒ 3 ወርሒ 4 ወርሒ ሓሊፉ ዝኾነ መልሲ ኣይሃቡንን ደው ኢለ ኣብ ዝሓተትኩ ወላ ሓደ ክንገብር ኣይከኣልናን ነፃርዮ ኣለና ኢሎምኒ ድሕሪ ግዜ ግን ጉዳይኪ ተዓፂሎ ዝብል ደብዳቤ መፂኒ ናብቲ እንዳ ፖሊስ ተመሊሰ ብዘይ ዝኾነ ነገር ብኸመይ ጉዳይ ይዕፆ ኣነኸ እንታይ ይግበር ስለዚ ገንዘበይ ብኸመይ ክምለሰኒ ይኽእል ኢለ ዝሓተት ኩሉ ግዜ መጀመርያ ግዜ ገንዘብኪ በዓልኺ ብፍታትኪ ኣብቲ ድኳን ከድክኺ ናይ ጊፍት ካርድ ገዚእኺ ሰዲድ ኩሎም ዞም ሰባት እዚኣቶም በዓላቶም መፅዮም ኣብ ናትኪ ሕሳብ ኣካውንት መፅዮም ኣይሰረቑኹን እንደገናኻ ዝትብልዮ ዘለኺ በቲ ሕጋዊ ዘሎ ንሕና ክንቋፀሮ ዝኽእል ናይ ቴሌፎን ሲስተም ኣይኮነን ተኻይዱ እዚ ትብልዮ ዘለኺ ብመሰንጀር ገለመለታት ዋላ ካልኦት ሰባት እውን ከምኡ ገይሮም ንዓኺ ንሳቶም መሲሎም ከምኡ ገይሮም ክኾኑ ስለ ዝኽእሉ ንሕና ነዚ ወላ ሓንቲ ነገር ንቕፅሎ ጉዳይ ስለ ዘይኮነ ብኸምዚ ምኽንያት ዓፂናዮ ኣለና ካብ ሕጂ ግን ከምዚ ዓይነት ከይጓነፈኪ ንስኺ ክጥንቃቕ እዩ ዘለኪ ኢሎም ንዓይ ገዛይ ኣፋንዩምኒ ስለዚ ይሕዋት ኣብ ስደት ዘለናየ ቦታ ወላ እውን ደቂ ዓዲ ኮይኖም ኣብ ካልእ ነገራት ዝተዋፈሩ ብዙሓት ዘይስነ ምግባራዊ ነገራት ዝገብሩ ስለ ዘለዉ ካብ መጠን ንላዕሊ ኣይንእመኖም ከምዚ ዓይነት ነገራት ክወሃበና ከሎ ነገራት ክልተ ግዜ ክንሓስብ ክንክእል ኣለና ኩሉ ዝቐርበና ኩሉ ሰናይ ማለት ኣይኮነን ኩሉ ዝቐርበና ኩሉ ጽቡቕ ይገብረልና ማለት ኣይኮነን ስለዚ ከምዚ ዓይነት ሰልዲ ሓገዝ ክትረክብ ኢኻ ብኸምዚ መንገዲ ዝብሉ ሓሳባት ሰባት ሒዞምልና ክመፅን ከለዉ ቀዳማይ ነገር ክንርድኦ ዘለና ብሶሻል ሜድያ ገይሮም ሓገዝቲ ኣይመፁናን እዮም ብዋትስኣፕ ብመሰንጀር ገይሮም ኣውፈርቲ ኣይመፁናን እዮም ካብ ኩሉ ነገራት ክንጥንቃቅ ክንክእል ኣለና ብዋትስኣፕ ኣይረኽቡኻ ብኢንስታግራም ኣይረኽቡኻ ሓጋዚ ቤት ጽሕፈት ተደሊኻ ባዕልኻ ኣብቲ ቤት ጽሕፈት ኳሕኩሒኻ ኢኻ ንስኻ ከምዚ ፀገም ኣለኒ ሓገዝ ደልየልካ ሓገዝ ክትረክብ ትኽእል እምበር ብሰበሰብ ዝኸውን ሓገዝ ብሕልፊ ኣብ ዝምዕቡል ሃገር የለን ስለዚ ኣብ ኩሉ ናይ ስደት ሃገራት ዘሎ ከምዚ ዓይነት ገይሮም ክላጎፁልና ስለ ዝኽእሉ ካብ ከምዚ ዓይነት ክንመሃር ክንክእል ኣለና ይሕዋት ስለዚ እዛ ሓሳብ እዚኣ እዛ መረዳእታ እዚኣ ገለ ነገር ክትመሃሩላ ተስፋ ገብር ናብ ብዙሓት ክትበፅሕ ሼር ላይክ ኮመንት ብዓብይኻ ሳብስክራይብ ኣብ ዝናተይ ዩቲዩብ ቻነል ቴንክ ዩ ስለዚ ከምዚ ዓይነት ነገራት ጌርና ንሕና ክንታለል የብልናን ብነፃ ዝርከብ ሰልዲ የለን ክበልዐ ዝበለ ገደል ኣፉ ከይኮነኩም ተጠንቀቁ እዛ ሰብ እዚኣ ከምኡ ጌራ እንተዝኣትዋ ነይሮም ከምኡ ጌራ እንተትዕርየሎም ነይራ ጽባሕ ንጎ ኣካውንት ስደድልና ሰልዲ ክንሰደል ኪሎም ንሳቶም እቲ ኣብ ኮንታኣ ዘሎ ሰልዲ ጓሕጒሖም እዮም ክወስድዎ ነይሮም እዛ ሰብ እዚኣ ግን ቁሩብ ነቂሓ ቀልጢፋ ዘስተባህለትሉ ነዚ ጌጋዚ ክትእረመሉ ክኢላ እዛ ሰብ እዚኣ ዕድል ጌራ ብውሕስ ሰልዲ ተገላጊላ ዘላ ስለዚ ኣብ ከምዚ ዓይነት ሽግራት ዝኣተኹም ሰባት እንድሕር ሃሊኹም ብንግሁ ከተስተባህሉሉ ይግባአኩም ብነፃ ሰልዲ የለን ብነፃ ሓገዝ የለን ብነፃ ወፍሪ የለን 100 ዋፊርካ 100 ትረብሓሉ ኣብ ሓደ ዓመት ኣብ ሓደ ወርሒ የለን ስለዚ ክንጥንቃቅ ክንክእል ኣለና ንጠንቀቅ